ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፈለማ ኣርእስታቱ። ዝኽሪ መበል 45 ዓመት ህልቂት ጸላም ሰንበት ኣብ ኣቑርደት ተኻይዱ። ኣብ ከተማ ከረን ዓቕሚ መምህራን ዝድርዕ ስልጠና ተዋሂቡ። ቱርኪ ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ክሰግሩ ክፉት ንዝገበረቶ ዶባታ ንዘይተወሰነ እዋን ብኸምኡ ክቕጽል ከም ዝወሰነት ገሊጻ። ታሕተዋይ ባይቶ ሩስያ ፕረዚደንት ቭላድሚር ፑቲን ኣብ 2024 ኣብ ዝካየድ ምርጫ ክሳተፍ ንዘፍቅድ ምትዕርራይ ቅዋም ደጊፍዎ። ናብ ዝርዝሩ ቅድሚ ምሕላፍ፣ እዋናዊ ሓበሬታ ካብ ሚኒስትሪ ጥዕና። ለበዳ ኮሮና ቫይረስ ኮቪድ-19 ካብ ዝጅመር ድሮ ሳልሳይ ወርሑ ኣሕሊፉ ኣሎ። ኣዝዩ ቅልጡፍ ብዝኾነ ምልባዕ ናብ ኩለን ክፍላተ ዓለም ተዘርጊሑ፣ ልዕሊ 100,000 ሰባት ክልከፉ እንከለዉ፣ ኣስታት 4,000 ድማ ህይወቶም ክሓልፍ ክኢሉ ኣሎ። ኣብ ኤርትራ ክሳብ ሕጂ ዝተለኽፈ ሰብ እኳ እንተዘየልቦ፣ ብኣየር፣ መሬትን ባሕርን ምስ ዝተፈላለያ በቲ ለበዳ ዝተጸልዋ ሃገራት ስለ እንራኸብ፣ ኮሮና ቫይረስ ኣብ ሃገርና ከይኣቱ ክንከላኸልን ንኹሉ እንተታት ድልዋት ክንከውንን መድረኽ ዝጠልቦ ጉዳይ እዩ። ነዚ ኣብ ግምት ብምእታው፣ ሚኒስትሪ ጥዕና ነዚ ዝስዕብ ሓበሬታ የቕርብ። ሓደ፣ ኣፍልጦ ህዝቢ ብዛዕባ ኮሮና ቫይረስ ኮቪድ-19 ክብ ንምባል ቀጻሊ ጎስጓስ ብማዕከናት ዜና ክካየድ ምዃኑ እናፍለጠ፣ ህዝቢ ንዝወጽእ ሓበሬታ ምክትታል ክገብር ይሕተት። ክልተ፣ ኩሎም ካብን ናብን ኤርትራ ክገሹ መደብ ዘውጽኡ ኤርትራውያን ይኹኑ ወጻእተኛታት፣ ነዚ ዘለናዮ ወቕቲ ኣብ ግምት ብምእታውን ንድሕነቶምን ድሕነት ህዝብን ሃገርን ብምሕላይን መገሻታቶም ከወንዝፉ ይምሕጸን። ሰለስተ፣ ሚኒስትሪ ጥዕና ቀጻሊ ምክትታል ብምክያድ ናህሪ ዝርግሐን ካልኦት ኣመቲ ረቋሒታትን ናይዚ ለበዳ ብምግምጋም ምስኡ ዝሳነ መሳርሒታትን ሓበሬታታትን ክህብ እዩ። ኣርባዕተ፣ ካብ ሃገራት ቻይና፣ ኢጣልያ፣ ደቡብ ኮርያን ኢራንን ብቐጥታ ወይ ብትራንዚት ናብ ኤርትራ ክኣትዉ ዝሓቱ ገያሾ ክውሸቡ ምዃኖም ነፍልጥ። ዓወት ንሓፋሽ። ሚኒስትሪ ጥዕና፣ 11 መጋቢት 2020። ዝኽሪ መበል 45 ዓመት ናይቲ ብጸላም ሰንበት ዝፍለጥ፣ ብ9 መጋቢት 1975 ብመግዛእታዊ ሰራዊት ደርግ ኣብ ልዕሊ ንጹሃት ነበርቲ ከተማ ቁርደት ዝተፈጸመ ህልቂት ኣብ ከተማ ቁርደት ተኻይዱ። እቲ ካብ 7 ክሳብ 9 መጋቢት ዝቐጸለ ናይ ዝኽሪ መደብ፣ ነቲ ዝተፈጸመ ኣረሜናዊ ግፍዒ፣ ጽንዓት ህዝቢ ኤርትራን ስለ ናጽነቱን ክብረቱን ዝኸፈሎ ረዚን ዋጋን ብዘንጸባርቕ መሰናድኦታት ዝተሰነየ ነይሩ። ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ ኣብ ዘስምዖ ቃል፣ ዕላማ ናይቲ መደብ ንስለ ናጽነት ዝተኸፍለ ረዚን ዋጋ ንምዝካርን ንምስናድን፣ ከምኡውን ሓደስቲ ወለዶታት ከም ዝፈልጥዎ ንምግባር ከም ዝኾነ ገሊጹ። ኣመሓዳሪ ንኡስ ዞባ ቁርደት ኣቶ ይስሐቅ ጥዑም ብግድኡ፣ ህልቂት ጸላም ሰንበት መርኣያ ናይቲ ገዛእቲ ሓይልታት ኣብ ዝተፈላለዩ ከባቢታት ኤርትራ ኣብ ልዕሊ ቆልዓ ሰበይቲ ዝርከቦም ንጹሃት ኤርትራውያን ዝፈጸምዎ ጃምላዊ ህልቂትን ጽንዓት ህዝብናን ምዃኑ ጠቒሱ፣ ነቲ ኤርትራ መሬታ እምበር ህዝባ ኣይድልየናን፣ ዓሳ ከተጥፍእ ባሕሪ ኣንጽፍ ብዝብል ኣረሜናዊ ኣተሓሳስባታትን ንዝተፈጸመ ግፍዕታት ምዝካር፣ መስገደላት ቃልሲ ንናጽነትን ዝተኸፍለ ዋጋን ንምስልሳልን ናይ መጻኢ ጉዕዞኻ ንምቕያስን ከም ዝሕግዝ ገሊጹ። ኣብቲ እዋን ሚኒስተር ዞባዊ ምምሕዳር ኣቶ ወልደሚካኤል ኣብርሃ፣ ኣዛዚ ምዕራባዊ ግንባር ብሪጋዴር ጀነራል ተኸለ ክፍላይን ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛን ዝርከቦም ሰበ ስልጣን፣ ንዝኽሪ ግዳያት ጸላም ሰንበት ኣብ መቓብርቶም ስዉኣት ሕቋፍ ዕምባባ ከንብሩ እንከለዉ፣ ካብቲ ኣረሜናዊ ግፍዒ ንስክላ ዘምለጡ ድማ ተዘክሮታቶም ኣካፊሎም። መግዛእታዊ ሰራዊት ደርግ ቅድሚ 45 ዓመት ኣብ ኣቑርደት ብዝፈጸሞ ጃምላዊ ህልቂት ኣስታት 370 ንጹሃት ኤርትራውያን ብዘስካሕክሕ ኣገባብ ከም ዝተቐትሉ ይዝከር። 60 ደቂ ኣንስትዮ ዝርከብኦም 72 መንእሰያት መምህራን ኣብ ኣተኣላልያ ተምሃሮ ዘለዎም ኣምርን መረዳእታን ንምስፋሕን ኣበርክቶኦም ንምዕባይን ዝዓለመ ስልጠና ቀሲሞም። እቲ ብ6ን 7ን መጋቢት ዝተዋህበ ስልጠና፣ ምሕደራ ተምሃሮ ኣብ ክፍሊ፣ ምጥንኻር ናይ ምብህሃልን ምጽላውን ክእለት፣ ከምኡውን ኣገዳስነት ምውዳብ ኣብ ሃገራውያን ማሕበራትን ካልእን ዛዕባታት ዘጠቓለለ እዩ ነይሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዝሃቦ ቃል፣ ስሉሳዊ ዝምድና መምህራን፣ ወለድን ተምሃሮን ብምሕያል ዓይነታዊ ለውጢ ንምርግጋጽ ዝካየድ ዘሎ ስርሓት ውጽኢቱ ዝምስገን ምዃኑ ጠቒሱ፣ ኣብቲ ዞባ ዓብዪ ኣቓልቦ ተዋሂብዎ ይስርሓሉ ከም ዘሎ ገሊጹ። ኣብ መወዳእታ ብቑዕ መንእሰይ ወለዶ ንምምልማል ኣብ ዝካየድ ዘሎ ጻዕሪ ተራ መንእሰያት መምህራንን ኣገዳስነቱ ልዑል ምዃኑን ተገሊጹ። ኣብ 22 ምምሕዳራት ከባቢ ንኡስ ዞባ ዓረዛ ብሃማደኤ ዝተወደበን ኣስታት 8,000 ደቂ ኣንስትዮ ዝተሳተፈኦን ሰፊሕ ወፈራዊ ንጥፈታት ተኻይዱ። እቲ ካብ ዝሓለፈ ሰሙን ጀሚሩ ንኣርባዕተ መዓልታት ዝቐጸለ ወፍሪ፣ ኣብ ምዕቃብ ማይን ሓመድን ብሓፈሻ፣ ምስራሕን ምጽጋንን ዛላታትን ከትርታትን ድማ ብፍላይ፣ ከምኡውን ምጽጋን ጽርግያታትን ጽሬት ኣከባብን ዘተኮረ ምንባሩ ወኪል ኤሪና ገሊጹ። ብኻልእ ሸነኽ፣ ሃማደኤ ኣብ ምድግጋፍ፣ ምጥያስን ማሕበረ ቁጠባዊ ጸገማት ዘለወን ደቂ ኣንስትዮ ብዘካይዶ ዘሎ ንጥፈታት፣ ንሸሞንተ ደቂ ኣንስትዮ ብኣስታት 60,000 ናቕፋ ብጥሪት ከም ዘጣየሰ፣ ናይ ልቓሕ ዕድል ብምሃብ ድማ ዓቕምታተን ንምሕያል ይሰርሕ ከም ዘሎ ክፍለጥ ተኻኢሉ ኣሎ። ዜና ወጻኢ ይቕጽል። ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ ምስ መንግስቲ እታ ሃገር ዘተ ከም ዘየካይዱ ኣፍሊጦም። እቶም ዕጡቓት ነዚ ዝገልጹ ዘለዉ፣ መንግስቲ ማሊ ኣብ ምዕራብ ኣፍሪቃ ብሓፈሻ፣ ማሊ፣ ቡርኪና ፋሶን ኒጀርን ድማ ብፍላይ ተፈጢሩ ንዘሎ ጸጥታዊ ስግኣት ንምህዳእ ምስ ዕጡቓት ዝርርብ ከካይድ ከም ዝኽእል ቅድሚ ቀረባ ሳምንታት ድሕሪ ምእማቱ እዩ። መንግስቲ ማሊ እቶም ዕጡቓት ጉጅለታት ንዘቕረብዎ ጻውዒት ብዝምልከት ዝኾነ ይኹን ምላሽ ኣይሃበን ዘሎ። እንተኾነ ግን፣ ሰበ ስልጣን ማሊ ኣብ ሃገሮም ዓስኪሩ ዝርከብ ሰራዊት ፈረንሳ ክጸንሕ ብተደጋጋሚ ክጽውዑ ብምጽንሖም፣ እዚ ብዕጡቓት ቀሪቡ ዘሎ ጠለብ እወንታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይግለጽ። ኣብ ዞባ ምዕራብ ኣፍሪቃ ኣስታት 5,000 ወታደራት ኣዋፊራ ዘላ ፈረንሳ ብግደኣ፣ ነቲ ቁጽሪ ክብ ከተብሎ ምዃና እያ ትገልጽ። ካብ 2012 ኣብቲ ዞባ ብሓፈሻ፣ ማልን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ፣ ኣሽሓት ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት ይጠቕሱ። ቱርኪ፣ ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ክሰግሩ ክፉት ንዝገበረቶ ዶባታ ንዘይተወሰነ እዋን ብኸምኡ ክቕጽል ከም ዝወሰነት ኣፍሊጣ። ኤውሮጳዊ ሕብረት ጠለባታ ከማልእ ከም ዘይከኣለ እትወቅስ ቱርኪ፣ ነቶም ስደተኛታት ክትዓግት ዝቐርበላ ዘሎ ጻውዒት ከም ዘይትቕበሎ ፕረዚደንት ጠይብ ኤርዶጋን ገሊጹ። ኤውሮጳዊ ሕብረት፣ መንግስቲ ቱርኪ ሶርያውያን ስደተኛታት ናብ ኤውሮጳ ካብ ምስጋር ክዓግት፣ ኣማስይኡ ድማ ናይ 6 ቢልዮን ዶላር ፋይናንሳዊ ደገፍ ክገብረሉ ኣብ 2016 ከም ተሰማምዐ ይዝከር። ይኹን እምበር፣ እቲ ስምምዕ ኣብ ተግባር ከም ዘይወዓለ፣ በዚ ድማ ቱርኪ ዓጊታቶም ንዝጸንሐት ሚልዮናት ሶርያውያን ስደተኛታት ናብቲ ኣህጉር ከቕንዑ በርታታ ከፊታትሎም ኣላ። መንግስቲ ኣፍጋኒስታን ኣስታት 1,500 ኣባላት ጉጅለ ጣሊባን ናጻ ክለቅቕ ምዃኑ ኣፍሊጡ። መስርሕ ምልቃቕ እቶም እሱራት ኣብ ውሽጢ ኣርባዕተ መዓልታት ዝጅምር ኮይኑ፣ ኣብ ውሽጢ ክልተ ሳምንታት ክዛዘም ትጽቢት ከም ዝግበር ቤት ጽሕፈት ፕረሲደንት ኣሽራፍ ቃኒ ገሊጹ ኣሎ። ሽበራዊ ጉጅለ ጣሊባን ነቲ ናይ ምልቃቕ እሱራት ስጉምቲ ብእወንታ ተቐቢሉ መጥቃዕትታት እንተቋሪጹ፣ ኣብ ትሕቲ መንግስቲ ኣፍጋኒስታን ዝርከቡ ብምሉኦም ኣባላቱ በብእዋኑ ክልቀቑ ምዃኖም እቲ ቤት ጽሕፈት ብተወሳኺ ኣፍሊጡ። ማዕረ ማዕረ እዚ እሱራት ጣሊባን ናይ ምልቃቕ መስርሕ፣ ላዕለዎት ኣዘዝቲ መንግስቲ ኣፍጋኒስታንን ወከልቲ ጣሊባንን ክልተኣዊ ዝርርብ ከካይዱ መደብ ወጺኡ ኣሎ። ናይ መወዳእታ ዜና። ታሕተዋይ ባይቶ ሩስያ ማለት ዱማ፣ ፕረዚደንት ቭላድሚር ፑቲን ኣብ 2024 ኣብ ዝካየድ ምርጫ ክሳተፍ ንዘፍቅድ ምትዕርራይ ቅዋም ደጊፍዎ። እቲ ባይቶ ብቕድሚ ትማሊ ሶሉስ 10 መጋቢት ኣብ ዘካየዶ ኣኼባ፣ 380 ብ43 ድምጺ ደገፉ ሂቡ ኣሎ። ብመሰረት እዚ ዝተመሓየሸ ቅዋም፣ ፕረዚደንት ፑቲን ክሳብ 2036 ኣብ ስልጣን ክጸንሕ ከም ዝኽእል ተፈሊጡ ኣሎ። ፕረዚደንት ፑቲን እቲ እማመ ብባይቶ ሃገሩ ምስ ዝጸድቕ ከም ዝቕበሎ ኣቐዲሙ ምግላጹ ይግለጽ። ንኣስታት 20 ዓመታት ንሩስያ ዝመርሕ ዘሎ 67 ዓመት ዝዕድሚኡ ፕረዚደንት ፑቲን፣ ሩስያ ኣብ እዋን መሪሕነቱ ኣብ ቁጠባዊ፣ ፖለቲካውን ወተሃደራውን መዳያት እወንታዊ ጽልዋታት ከም ዝገበረት ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ዝኽሪ መበል 45 ዓመት ህልቂት ጸላም ሰንበት ኣብ ኣቑርደት ተኻይዱ። ኣብ ከተማ ከረን ዓቕሚ መምህራን ዝድርዕ ስልጠና ተዋሂቡ። ቱርኪ ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ክሰግሩ ክፉት ንዝገበረቶ ዶባታ ንዘይተወሰነ እዋን ብኸምኡ ክቕጽል ከም ዝወሰነት ገሊጻ። ታሕተዋይ ባይቶ ሩስያ ፕረዚደንት ቭላድሚር ፑቲን ኣብ 2024 ኣብ ዝካየድ ምርጫ ክሳተፍ ንዘፍቅድ ምትዕርራይ ቅዋም ደጊፉ። ዜና ኣብዚ ይፍጸም።